أنا توم دقي بحكي كم زمالالسو كاب مسمع زعب حقوس يبلين سالساي ملغتي وهنس معرف حادي تقسي 4. I have no greater joy than to hear that my children are walking in the truth. 3 John chapter 1 verse 4. ጸጋን ሰላምን አምላኽ ብጎይታና መድኃኒና ኢየሱስ ክርስቶስም ምስቶም ናፍቆትናን ጽምአትናን ድሌትናን ሓረርታን ይልብናን እግዚአብሔር አቦ ናአና ንደቂ ሰባት ንምድሓን ዘዳለዎ መንገዲ ክንፈልጥ እንደሊ ኩላትና ብጎይታ ኢየሱስ ክርስቶስም ይኹን ሎም መዓልቱን ነዚ አቀዲምና ዝጀመርናዮ ሰብ ከመይ ኢሉ ክድሕን ይኽእል ንዝብል ሕቶ ንምምላስ ዝጀመርናዮ ትምህርቲ ወይ ከዓ ናይ ወንጌል መልእኽቲ ክንርኢና ሎም መዓልቲ ቀፂልና እንሪዮ ኣብ ዝሓለፈ ዝጀመርናዮ ኣገዳስነት ህይወትን ሞትን ትንሳኤን ጎይታና ኢየሱስ ክርስቶስ ኣብ ምድሓና ዝብል ኢና ክንርኢ ኣብ ዝሓለፉ እቲ ኣገዳስነት ህይወት ኢየሱስ ክርስቶስ ኣብ ምድሓና ከምኡን ኣገዳስነት ሞት ኢየሱስ ክርስቶስ ስቃይ ኢየሱስ ክርስቶስ ኣብ ምድሓና ክሳዕ ክንደይ ዕዙዝ ምዃኑ ርኢና ነርና ሎም መዓልቲ ቀፂልና እንሪኦ ድማ ኣገዳስነት ትንሳኤ ኢየሱስ ክርስቶስ ኣብ ምድሓና ዝብል ክኸውን እዩ ስለዚ ናብቲ ናይ ሎም መዓልቲ ክፍሊ ትምህርቲ ግዜ ንምኻድ ንእግዚአብሔር ኣምላኽ ብምምስጋን ክንፍልም ቅዱስ እግዚአብሔር ኣቦና ብጎይታ በመድሓኒና በኢየሱስ ክርስቶስም ነመስግነካ ኣሎና ናአና ንደቂ ሰባት ንምድሓን ብወድኻ በኢየሱስ ክርስቶስ ክሳዕ ክንድዚ ኣዝዩ ብዙሕ ማዕልያ ዘይብሉ ዘይቆፀር ዋጋ ዝኸፈልካልና ብጎይታ በኢየሱስ ክርስቶስም ነመስግነካ ኣሎና እግዚአብሔር ኣምላኸይ ንሕና ደቂ ሰባት ድማ ናአና ንዘለካ ሓልዮትን ፍቕርን ክንርዳእ እሞ እግዚአብሔር አቦ ኣውንታዊ ግብረ መልሲ ክንወስድ ክድግፈና ዝተኸፍለ ዋጋ ክትገልጸልና ብጎይታ በኢየሱስ ክርስቶስም ንጽሊ ኣሎና ግዜና ሰዓትና በሙሉ ናአኻ ማዕቆብና ብስም ኢየሱስ አሜን ስለዚ እንሪኦ ዘለና ሓሳብ ኣገዳስነት ህይወትን ሞትን ትንሳኤን ኢየሱስ ክርስቶስ ዝብል እዩ ኣብ ዝሓለፈ ኣገዳስነት ህይወት ኢየሱስ ክርስቶስ ኣብ ምድሓና ከምኡን ኣገዳስነት ሞት ወይ ከዓ ስቃይ መስቀል ኢየሱስ ክርስቶስ ኣብ ምድሓና ዝብሉ ቶም ክልተ ኣርእስታት ርኢና ነርና ንመዘኻኸሪ ዝኣክል ኣብ ኣገዳስነት ህይወት ኢየሱስ ክርስቶስ ኣብ ምድሓና እንታይ እዩ ብዛዕባ ዝብል ማለት ህይወት ኢየሱስ ክርስቶስ ክንብል ከለና ካብ ዝውለድ ክሳዕ ቅድሚ ስቕለቱ ዝነበረ ህይወት ምድራዊ ህይወት ናቱ ኣብ ምድሓና እንታይ ኣገዳስነት ኣለዎ ዝብል ኢና ርኢና ነርና ኣብኡ ኸ እንታይ ክንብል ፀሚቑና ወይ ድማ ዝገለጽናዮ ሓሳብ ጎይታና መድሓኒና ኢየሱስ ክርስቶስ ኣብ ምድራዊ ህይወቱ ብዘይ ሓጢያት ብምምልላሱ ነቲ ኣዳም ኮነ ዘርኡ ንዘፍረስናዮ ሕጊ ኣምላኽ ከም ዝሓለዎ ከም ዝፈጸሞ በዚ ድማ እቶም ስለ ምድሓኖም ኣብኡ ዝውከሉ ዘበሉ ኣብ ግብሪ ኢየሱስ ዝውከሉ ዘበሉ ንኣታቶም እቲ ህይወት ኢየሱስ ክርስቶስ ከም ጽድቂ ኮይኑ ከም ዝቆጸረሎም ንምድሓን ከም ዝቆጸረሎም ርኢና ነርና ማለት እዩ ልክ ኣብ ብሉይ ኪዳን እስራኤላውያን ሓጢያት ክገብሩ ከለው እቲ ክትዓረቁሉ ዝኽእሉ ዝነበረ እንኮ መንገዲ ንእግዚአብሔር ኣምላኽ ምሕረት ግበረልና ብምባል ጥራይ ዘይኮነ ናይ እንስሳ መስዋዕቲ ከቅርቡ ይግብኦም ነይሩ ማለት እዩ የድልዮም ነይሩ እቲ ዘቅርብዎ እንስሳ ከዓ ጎደሎ ዘይብሉ ኣበር በሰላ ዝበሃል ዝኾነ ይኹን ሕማም ዘይብሉ ሙሉእ ክኸውን ይግብኦ ነይሩ ሙሉእ ምዝኸውን ጥራይ እዩ ነቲ ሓጢያት ዝገበረ ሰብ ንምትዕራቅ ብቁዕ ዝኸውን ዝነበረ እዚ ድማ ምሳሌ ጎይታና ኢየሱስ ክርስቶስ እዩ እቲ እንስሳ ሙሉእ ክኸውን ዝተገበኦ ጎይታና ኢየሱስ ክርስቶስ ሙሉእ ስለ ዝኾነ እዩ ንኡ ዘመልክቱ ስለ ዝነበሩ ናይ እንስሳ መስዋዕትታት ስለዚ ከምቲ እቲ እንስሳ ነቲ ሓጢያት ዝገበረ ሰብ ከተዓርቕ እንተ ደኣ ኮይኑ ሙሉእ ክኸውን
ጎደሎ ዝበሃል ዘይብሉ ክኸውን ዝተገብኦ ከምኡን ጎይታና ኢየሱስ ክርስቶስ ንኣነ ከተዓርቀና እንተ ደኣ ኮይኑ ሙሉእ ክኸውን ኣለዎ ሓጢያት ዘይገበረ ክኸውን ኣለዎ ስለዚ ጎይታና ኢየሱስ ክርስቶስ ንኣና ሓጢያት ከይገበረ ምምልላሱ እቲ ህይወት ናቱ ንምድሓና ኣገዳሲ እዩ ማለት እዩ ምክንያቱ ሓጢያተኛ ከድሕኖ ኣይክእልኒ ጎይታና ኢየሱስ ክርስቶስ ሓጢያት ገይሩ እንተዝኸውን ምእንቲ ሓጢያተኛታት ክመውት ብቑዕ ኣይምኾነን ምክንያቱ ንሓጢያተኛ ከድሕኖ ዝኽእል ሓጢያት ዘይገበረ ጥራይ እዩ ስለዚ ጎይታና ኢየሱስ ክርስቶስ ንቃል ኣምላኽ ከየፍረሰ ሓጢያት ከይገበረ ምምልላሱ ኣብ ምድሓና ኣገዳሲ ማለት እዩ ስለዚ ኢና ንሕና ሕጂ ኣብ ግብሪ ኢየሱስ ክርስቶስ ክንውከል ዘሎና ንሕና ከድሕነና ዝኽእል ግብሪ ስለ ዘይብልና ኣብቲ ሓጢያት ዘይገበረ ኢየሱስ ክርስቶስ ኣብ ናቱ ግብሪ ክንመላለስ ከሎና እቲ ንሱ ብዘይ ሓጢያት ዝተመላለሶ ህይወት ንኣና ድማ ንምድሓን ይቆፀረልና ማለት እዩ ስለዚ ህይወት ኢየሱስ ክርስቶስ ኣብ ምድሓና ኣገዳሲ ምዃኑ እዚ ርኢና ነርና ኣስፊሕና ካልኣይ ዝረኣናዮ ድማ ሞት ስቃይ ስቕለት ኢየሱስ ክርስቶስ ኣብ ምድሓና ከንታይ ኣገዳስነት ኣለዎ ኣብ ዝብል እውን ኣብ ክልተ ሓሳብ ፀሚቁና ርኢና ነርና ቀዳማይ ጎይታና ኢየሱስ ክርስቶስ ብሞቱ ብስቕለቱ ብመስቀሉ ሓጢያት ካባና ከም ዘርሓቀ ሓጢያትና ከም ዘርሓቀ ርኢና መበል ካልኣይ ድማ ቆጣዓ ኣቦ ቆጣዓ ኣምላኽ እውን ካባና ከም ዘርሓቀ ሓጢያት ጥራይ ዘይኮነ ቆጣዓ ኣቦ እውን ካባና ከም ዘርሓቀ ርኢና ነርና ማለት እዩ ምክንያቱ ጎይታና ኢየሱስ ክርስቶስ እቲ ዝሓለፈ ናይ መስቀል ስቃይ ብከቢድ መግረፍቲ ብከቢድ ስቃይ ክሓልፍ ዝተገበኦ በጋጣማ ኣይኮነን እግዚአብሔር ኣቦ ኣብ ልዕሊ ደቂ ሰባት ተቆጥዕዎ ዝነበረ ቆጣዓ እዩ ኣብ ልዕሊኡ ወሪዱ እንተዘይከውን ነይሩ ኣቦ ብኣና ዘይተቆጣዕ ነይሩ እንተዝኸውን ጎይታና ኢየሱስ ክርስቶስ ነቲ ሓጢያት ጥራይ ፀይሩ ነቲ ሓጢያት ጥራይ ተሰኪሙ ብቐሊል መንገዲ ዝሞተሉ ክግበር ምተኻእለ ነይሩ ማለት ሃንደበት ሮማውያን ገዛእቲ ስለ ዝነበሩ ኣይኮነን ጎይታና ኢየሱስ ክርስቶስ ብመስቀል ሓሊፉ ኣባና ክወርድ ዝግብኦ ዝነበረ ቆጣዓ ኣምላኽ እዩ እቲ بمسكال نكحلف بسقاي نكحلف استجبوا سلزي أب مسكال بتحدى شنخ حتيات كابانا رحقو بتخال أي شنخ كأ قطع عملاق كأ كابانا رحقو مالتيو لومي مبل سالساي كاتسيلنا نرئي دما أجدا سنة هيوت يسوع كريستوس أبا أجدا سنة تنسى يسوع كريستوس أب مدحنا زبل إنا كنرئي مالتيو سلزي منم أقوى أجدا سنة هيوت موت تنسى يسوع كريستوس إلنا أب سلسة أرست كفيلنا نرئيهم وكان تخونا أب قد مجزيابير أملاخ جن إذا سلستي قويتنا يسوع كريستوس أنا نمدحان زحلفهم سلسة مدرخات يوم أب قد ما أملاخ كم حدا ناي مدحان تقلال كم حدا ناي مدحان باكج زقط صرو يوم أبتي قدم تختلوا مجمرة هيوت دحرك موت دحريقة تنسى انت قدمه مالتيو سلازي كم حدا ناي مدحان تقلال غيرنا إنا كن حسبهم زقب أنا مالتيو سمك جابر أملاخ سمسكنا يكون سلازي لومي أقداس النت تنسى يسوع كريستوس أب مدحنا انتايو انت أقداس النت هلو تنسى يسوع كريستوس أب مدحنا نزينا كنرئي مالتيو سلازي قدامي أقداس النت تنسى يسوع كريستوس أب مدحنا منفساوي داقم لدتنا بتنسى يسوع كريستوس زترخبه إيو زبليو ويكا داقم لدتنا مس تنسى يسوع كريستوس كاب موتان مسؤو متححز زلو إيو زبل حسابنا كنرئي كم قدامي أقداسنات مالتيو داقم لدت مالت مجمريا قرب داقم لدت انتهي مالتيو انت دا آيلنا داقم لدت كاب أملاخ كاب لعلي اندقينا مولاد زبل ترقومي زلو ناي أملاخ هيوت مقبال هيوت أملاخ ملباس اتي بملك أملاخ استفترين منفسب
እንደገና ህይወት አምላኽ ክቅበል ከሎ ዳግም ክውለድ ከሎ እዚ እንታይ ንብሎ ማለት እዩ ዳግም ልደት ንብሎ ማለት እዩ ሰብ ስጋ ነፍሲ መንፈስ ኣለዎ ስለዚ እንታይና እዩ ዳግም ዝውለድ እንደገና ዝውለድ ተዳኢልና መንፈስና እዩ ዳግም ዝውለድ ካብ እግዚአብሔር ህይወት ንቅበል ህይወት አምላኽ ንቅበል ካብ መንፈሳውያን ሰባት ካብ መንፈሳውያን መራሕቲ እንረኽቦ ኣይኮነን ዳግም ልደት ምንም እኳ ናይ ሃይማኖት መራሕቲ ናይ ማሕበራት መራሕቲ ቃል አምላኽ ዝምህሩና እኳ እንተኾኑ ዳግም ልደት ግን ካብ ሐዋርያት ካብ ነቢያት እንቅበሎ ኣይኮነን ዳግም ልደት ካብ መን እዩ ካብ እግዚአብሔር እዩ ከምቲ ሰብ ካብ ወለድና ብስጋ እንውለድ እቲ ዳግም ልደት ድማ ካብ እግዚአብሔር እንቅበሎ ሓድሽ መንፈሳዊ ህይወት እዩ ናይ ህይወት ለውጢ እዩ ስም እግዚአብሔር አምላኽ ዝተመስገነ ይሁን ስለዚህ እዚ ዳግም ልደት ከመይሊ ኣብ ደቂ ሰባት ተፈጺሙ ተዳኢልና ብትንሳኤ ኢየሱስ ክርስቶስ ዝተፈጸመ እዩ ብዛዕባ እዚ እንታይ ይብል ቃል እግዚአብሔር አምላኽ ኣብ ቀዳማይ ጴጥሮስ ምዕራፍ 1 ጥቕሲ 3-4 እቲ ንዘይሓልፍን ዘይረክስን ዘይጽምሉን ኣብ ሰማያት ተኣርኒብልኩም ዘሎ ርስቲ ብናይ ኢየሱስ ክርስቶስ ትንሳኤ ካብ ሞታት ብብዝሒ ምሕረቱ ንህያው ተስፋ ብሓድሽ ዝወለደና አምላኽ ኣቦ ጎይታና ኢየሱስ ክርስቶስ ይባረኽ ኢሉ ማለት እዩ ስለዚ እንታይ ይብለና ኣሎ ብናይ ኢየሱስ ክርስቶስ ትንሳኤ ሞታት ኢየሱስ ክርስቶስ ካብ ሞታት ብምትንስኡ ንህያው ተስፋ ብሓድሽ ዝወለደና ስለዚ በተሓደሸነኽ ከም ብሓድሽ ከም ዝተወለድና ይዛረብ ኣሎ ዳግም ከም ዝተወለድና ይዛረብ ኣሎ ሕጂ ኣቦ ከመይ ገይሩ እዩ ዳግም ወሊድና ህይወቱ ሂብና እንተ ደአኢልና ኣብዚ ጥቕሲ ገሊጽዎ ከም ዘሎ ብናይ ኢየሱስ ክርስቶስ ትንሳኤ ካብ ሞታት ብላለ ማለት እዩ ስለዚ ጎይታና ኢየሱስ ክርስቶስ ካብ ሞታት ምስተንሳኤ እቲ ንጎይታና ኢየሱስ ክርስቶስ ካብ ሞት ዘተንስኦ ናይ እግዚአብሔር መንፈስ ንኣና ድማ ነቲ ሙት ዝኾነ ውሽጣዊ ሰብና እንታይ ገይርዎ ማለት እዩ ዳግም ከም ዝውለድ ገይርዎ ማለት እዩ ስለዚ ነቲ ዳግም ልደትና ምስ ምንታይ የተሓሓዘሎ ምስ ትንሳኤ ኢየሱስ ክርስቶስ የተሓሓዘሎ ማለት እዩ ስለዚ ትንሳኤ ኢየሱስ ክርስቶስ ኣብ ምድሓና ኣገዳሲ ዶ ወኣገዳሲ ምክንያቱ እቲ ዳግም እንውለደሉ ናይ እግዚአብሔር መንፈስ ዳግም ዝወልደና ናይ እግዚአብሔር መንፈስ ቅዱስ መዓስዩ ኣብ ልብ ሰባት ፈሲሱ ንሰባት ህይወት ዘርእሎም ህይወት ሂብዎም ተዳኢልና ኢየሱስ ክርስቶስ ካብ ሞት ምስተንሳኤ እዩ ማለት እዩ ስለዚ ዳግም ልደትና ምስ ትንሳኤ ኢየሱስ ክርስቶስ ምትሓዝ ኣለዎ እምበኣርከስ ትንሳኤ ኢየሱስ ክርስቶስ ኣብ ምድሓና ኣገዳሲ ዶ ወኣገዳሲ እዩ ኣብ ኤፌሶን ምዕራፍ 2 ጥቕሲ 4-7 እውን ከም ዝብል ጽሑፍ ኣሎ ግናኸ እቲ ብምሕረት ሃብታም ዝኾነ አምላኽ ምእንትታ በኣ ዘፍቀረና ዓባይ ፍቅሩ ንሕና ብበደልና ሞታት ከሎናስ ምስ ክርስቶስ ህያዋን ገበረና ብጸጋ ኢኹም ዝደሓንኩም ምስኡን ኣተንሳኣና እንዳበለ ይቕጽል ማለት እዩ ሕጂ ኣብዚ እውን እንታይ ይብል ኣሎ ንሕና ብበደልና ሞታት ከሎናስ ስለዚ ዘይ ዳግም ዘይተወልደ ዘበለ ሰብሲ ብበደሉ እንታይ እዩ ሞት እዩ ምንም እኳ ብስጋ ይነብር እንተሃለወ ብስጋ ከምብሮ ዝኽእል ህይወት ወላ እንተሃለዎ መንፈሳዊ ህይወቱ ግን እንታይ እዩ ሞት እዩ ገና ህይወት አምላኽ ስለዘይ ተቀበለ ዳግም ስለዘይ ተወልደ ስለዚ ኣብዚ እንታይ ይብል ኣሎ ጳውሎስ ንማሕበር ኤፌሶን ከምኡ ዝብሎም ዘሎ ገና ናብ እምነት ከይመጹን ከለው ብክርስቶስ ኢየሱስ ከይኣመኑን ከለው ዝነበሮም ህይወት ኣብ ግምት ብምእታው ንሕና ብበደልና ሞታት ከሎናስ ይል ማለት እዩ ገና ብበደልና እንታይ ቀደም ሞታት ኢና ነርና ቀጽሉ ሽዑ እንታይ ይብል ኣሎ ምስ ክርስቶስ ህያዋን ገበረና ምስ ክርስቶስ ህያዋን ገበረና ከምቲ ኢየሱስ ክርስቶስ ኣብ ሳልሳይ መዓልቲ ብክቡር ስጋ ካብ ሞት ዝተንስአ ህያው ኮይኑ ዝተንስአ ከምኡ ከዓ ነቶም ስለምድሓኖም ጎይታና ኢየሱስ ክርስቶስ ኣብ ዝኸፈሎ ዋጋ ንዝውከሉ እንታይ ከም ዝገብሮም ህያዋን ከም ዝገብሮም ንውሽጦም ህይወት ከም ዝዘርኣሎም መንፈሶም ህይወት አምላኽ ከም ዝቀበል ዳግም ከም ዝውለድ ይነግረና ኣሎ ማለት እዩ ምስኡን ኣተንሳኣና ከምቲ ጎይታና ኢየሱስ ክርስቶስ ክትስእ ከሎ ምስኡ ከዓ ኣተንሳኣና ብላለ ማለት
እቲ ንሱኽ ትንስእ ከሎ ብዙሓት ከዓ እቶም ዝተቐበልዎ ዘበሉ ናይ ትንሳኤ ሓይሊ ከዓ ኣብኣቶም ፈሲሱ ማለት እዩ ከም ውፅኢት ትንሳኤ ኢየሱስ ክርስቶስ ኣብቶም ዝተቐበልዎ ዘበሉ ድማ ናይ ትንሳኤ መንፈስ ፈሲሱ ንውሽጦም ዝልውጥ ንመንፈስና ህይወት ዝህብ ንውሽጥና ህይወት ዝህብ ኣምላኽ ህይወት ኣምላኽ ኣብ ውሽጥና ፈሲሱ ስለዚ ትንሳኤ ኢየሱስ ክርስቶስ ኣብ ህይወትና ኣገዳሲ ዶ ኣገዳሲ እዩ ምክንያቱ እቲ ሞት ዝነበረ ውሽጥና እንታይ ኮይኑ ብትንሳኤ ኢየሱስ ክርስቶስ ህይወት ለቢሱ ማለት እዩ ሰብ ኩሉ ካብ ኣዳም ዝተወልደ ዘበለ ኣብ ቅድሚ እግዚአብሔር ኣምላኽ ውሽጡ ሞት እዩ ሞት ማለት እንታይ ማለት እዩ ካብ ኣምላኽ ዝተፈለየ ምስ ኣምላኽ ሕብረት ዘይብሉ ምስ ኣምላኽ ርክብ ዘይብሉ ካብ ሕብረት ኣምላኽ ዝተፈለየ ካብ ርክብ ኣምላኽ ዝተፈለየ ማለት እዩ ስለዚ ከም ኢና ነርና ብትንሳኤ ኢየሱስ ክርስቶስ ዝወሓዘ ናይ ትንሳኤ መንፈስ ቅዱስ ግን ንሰባት ህይወት ኣቦ ድማ ኣብ ውሽጥና ዘርኢ ማለት እዩ ስለዚ ጎይታና ኢየሱስ ክርስቶስ እዚ ኩሉ ስለ ምድሓና ዝሓለፈው መድረኻት ንርኢ ኣለና ማለት እዩ ባርከስ ትንሳኤ ኢየሱስ ክርስቶስ ኣብ ምድሓና ኣገዳሲ ዶ ኣገዳሲ ከምኡውን ኣብ ቆሎሴ ምዕራፍ 2 ጥቕሲ 13 ከም ዝብል ጽሑፍ ኣሎ ንብዘሎ ኣበሳና ይቕረ ኢሉ በኣበሳኹምን ብግዝረት ስጋኹምን ሜትኩም ንዝነበርኩም ንኣኻትኩም ምስኡ ህያዋን ገበረኩም ስለዚ ኣብዚውን በኣበሳኹምን ብዘይ ግዝረት ስጋኹምን ሜትኩም ንዝነበርኩም ንኣመንተ ቆሎሴ ከምኡ ዝብሎም ዘሎ ሜትኩም ነርኩም ንኤፌሶን እውን ከምኡ ሞታት ንዝነበርኩም ኢልዎም ማለት እዩ ንኣኹም እንታይ ገይርኩም ምስኡ ህያዋን ገበረኩም ስለዚ ኣብዚ ምድሪ ዝን ከሎና ኢና ህይወት ኣምላኽ እንቀበል ጽባሕ ከዓ ኣብ ሰማያት ከዓ ንቕጽሎ ማለት እዩ መንግስተ ሰማይ መቐጸልታ ናይዛ ኣብዚ ምድሪ ህይወት ኣምላኽ ዝተቀበልናዮ ብህይወት ኣምላኽ ዝተመላለስናዮ እዩ ገሃነም እሳት እውን መቐጸልታ ናይታ ኣብዚ ምድሪ ሞታት ኮይና ዝተመላለስናዮ ማለት እዩ እቶም ሎማ ኣብዚ ምድሪ እዚ ሞታት ተባሂሎም ዝቆጸሩ ቅድሚ እግዚአብሔር ኣምላኽ ንሳቶም ጽባሕ ንጎ ከዓ ንገሃነም እሳት ይቕጽሉ ማለት እዩ ሎሚ ኣብዚ ምድሪ እዚ ህይወት ኣምላኽ ዝተቀበሉ ከዓ ንሳቶም ጽባሕ ንጎ ናብ ናይ ዘላለም ህይወት ከዓ ይቕጽሉ ማለት እዩ ስለዚ ገሃነም እሳትን መንግስተ ሰማይን ስመቐጸልታ ናይዛ ኣብዚ ምድሪ ንነብሮም ዓይነት ህይወት ምዃኑ ንርኢ ኣለና እምበኣርከስ ኣብዚውን ንኤፌሶን ይኹን ንማሕበር ቆሎሴ ይኹን ቀደም ሞታት ነርኩም ብሎም ኣሎ ሕጂ ግን ህያዋን ኢኹም ምስ ክርስቶስ ኢየሱስ ህያዋን ኮይንኩም እቲ ንክርስቶስ ኢየሱስ ካብ ሞት ዘተንሰአ ናይ ትንሳኤ መንፈስ ንኣኻትኩም ከዓ ህይወት ዘርእልኩም ትንሳኤ ዘርእልኩም ውሽጥኹም ዳግም ተወሊዱ እብላለ ማለት እዩ ስለዚ ዳግም ልደትና ምስ ትንሳኤ ኢየሱስ ክርስቶስ ምትሓዝ ዘለዎ ምዃኑ ድማ ንርኢ ኣለና ስም እግዚአብሔር ኣምላኽ ዝተመስገነ ይኹን መበል ካልኣይ ኣገዳስነት ትንሳኤ ኢየሱስ ክርስቶስ ኣብ ምድሓና ከዓ ጽድቅና ምስ ትንሳኤ ኢየሱስ ክርስቶስ ምትሓዝ ኣለዎ ጽድቂ justification መጀመርያ ጽድቂ ዝብል እንታይ ማለት እዩ ጽድቂ ማለት ካብ ኩነኔ ነፃ ምዃን ካብ ፍርዲ ነፃ ምዃን ዝብል ትርጉም እዩ ዘለዎ ልክዕ ከምዚ ናይ ቤት ፍርዲ ማለት እዩ ምስ ናይ ቤት ፍርዲ ቃል ምትሓዝ ዘለዎ እዩ ንኣብነት ደያኑ ኣብ ቤት ፍርዲ ናይ ብሓቂ ቁኑዓት ደያኑ እንተደኣ ኮይኖም ነቲ ገበነኛ እስኻ ገበነኛ ኢኻ ኢሎም ይእውጁ ነቲ ገበን ዘይብሉ ድማ ካብ ገበን ነፃ ኢኻ ካብ ፍርዲ ነፃ ኢኻ ካብ ኩነኔ ነፃ ኢኻ ኢሎም ይእውጁ ማለት እዩ ስለዚ ጽድቂ ማለት እንታይ ማለት እዩ ካብ ኩነኔ ነፃ ምዃን ኣብ ቅድሚ እግዚአብሔር ከዓ ቅቡል ምዃን ተቀባልነት ምርካብ ኣብ ቅድሚ እግዚአብሔር ኣምላኽ ዝብል ትርጉም እዩ ዘለዎ ከመይ ኮይኑ ኸዚ ነገር እዚ ይኸውን እንተደኣ ኢልና ሰብ ኣብቲ ስለና ኣብ ዝተፈርደ ስለና ኣብ መስቀል ኣብ ዝተሰቕለ ጎይታና ኢየሱስ ክርስቶስ ክንውከል ከሎና ኣቦ ድማ እንታይ ይብል ማለት እዩ ካብ ፍርዲ ነፃ ኢኹም ካብ ኩነኔ ነፃ ኢኹም ኣብቲ ስለኹም ኣብ ዝተፈርደ ወደይ ስለ ዝተወከልኩም ስለኹም ኣብ ዝተቐፅዐ ወደይ ስለ ዝተወከልኩም መርገምኩም ኣብ ዝወሰደ ወደይ ስለ ዝተወከልኩም ካብ ኩነኔ ካብ ፍርዲ ካብ መቕፃዕቲ ነፃ ኢኹም እብለና ማለት እዩ ስለዚ ጽድቂ ማለት ካብ ኩነኔ ነፃ ኮይና ኣብ ቅድሚ እግዚአብሔር ኣቦ
ቅቡላት ኮይና ኣብ ቅድሚኡ ደው ናይ ምባል መሰል ምርካብ ዝብል ትርጉም ኣለዎ ማለት እዩ ከምቲ ኣብ ሓደ ስድራ ቤት ኩላቶም ብሓደ ዝነብሩ ቶም ውሉድሲ ኣብ ቅድሚ ኣቦኦም ዝነብሩ ኣብ ቅድሚ ወለዶም ዝነብሩ ከምኡ ድማ ካብ ኩነነ ነፃ ኮይና ኣብ ቅድሚ እግዚአብሔር ኣቦ ድማ ደው ንምባል ኣብ ቅድሚኡ ንምንባር ሕጋዊ መሰል ንረክብ ማለት እዩ ስለዚ ነዚ ሓሳብ እዚ እውን ብዛዕባ እዚ ሓሳብ ዝምልከት እውን ንኣብነት ኣብ ሮማ ምዕራፍ 4 ጥቕስ 25 ከምዚ ይብል ንሱ ብሰራ ሓጢያትና በጃ ተዋህበ ስለ ጽድቅና እውን ተንስአ ስለ ሓጢያትና በጃ ተዋህበ ስለ ሓጢያትና ተሰቂሉ መይቱ ስለ ጽድቅና ድማ ተንሲኡ ይብል ኣሎ ማለት እዩ ስለ ጽድቅና ተንሲኡ ስለዚ ኣብ ዝበዝሐ ክፍሊ ናይ መጽሓፍ ቅዱስ ነቲ ጽድቂ ወይ ድማ ካብ ኩነነ ነፃ ምዃን ምስቲ ጎይታና ኢየሱስ ክርስቶስ ኣብ መስቀል ስለና ኣብ ዝኸፈሎ ዋጋ እዩ ዘተሓሕዞ ኣብዚ ቦታ እዚ ግን ነቲ ኣብ መስቀል ዝተኸፈለ ዋጋ ብግምት ብምእታው ነቲ ጽድቅና ምስ ትንሳኤ ኢየሱስ ክርስቶስ ኣተሓሒዝካ ገሊጽዎ ኣሎ ማለት እዩ ምክንያቱ ኢየሱስ ክርስቶስ ስለ ሓጢያትና በጃ ተዋህበ ስለ ጽድቅና ድማ ተንስአ ይብል ኣሎ ስለዚ ስለ ጽድቅና ተንስአ ክብል ከሎ እንታይ ዘመልክት ኢየሱስ ክርስቶስ ካብ ሞት ምትንስኡሲ ኣቦ ወዲ ኢየሱስ ክርስቶስ ስለና ብዝኸፈሎ ዋጋ ከም ዝዓገበ እዩ ዘመልክት ንኣብነት ጎይታና ኢየሱስ ክርስቶስ ንበል ከም ኣዘራርባ ሰብ ምንታይ ንኽርድኣና ከምዛ ኣብ እንግሊሽ assume ከም ንብሎ ማለት እዩ ንበል ጎይታና ኢየሱስ ክርስቶስ ካብ ሞት እንተዘይትስእ ነይሩሲ እዚ እንታይ የመልክት ተደኣኢልና ኣቦ ወዲ ኢየሱስ ክርስቶስ ንዝኸፈሎ ዋጋ ከም ዘይተቐበሎ ብኡ ከም ዘይዓገበ እዩ ዘመልክት ጎይታና ኢየሱስ ክርስቶስ ካብ ሞት ምትንስኡ ድማ ኣቦ ወዲ ኢየሱስ ክርስቶስ ስለ ምድሓና ብዝኸፈሎ ዋጋ ከም ዝዓገበ ጃስቲስ ሳቲስፋይ ከም ዝኾነ ፍትሒ ከም ዝተገብረ እዩ ዘመልክት ማለት እዩ ስለዚ ጎይታና ኢየሱስ ክርስቶስ ካብ ሞት ብምትንስኡ ኣቦ ድማ ንኣና እውን እንታይ ከም ዝብለና ጻድቃን ኢኹም ወደይ ዝኸፈሎ ዋጋ ተቐቢለ እዩ ስለኹም ዝኸፈሎ ዋጋ ኣባይ ቅቡል እዩ ስለዚ እቶም ኣብኡ ንሱ ኣብ ዝኸፈሎ ዋጋ ትውከሉ ኣብ ዘበልኩም ጻድቃን ኢኹም ካብ ፍርዲ ካብ ኩነነ ነፃ ኢኹም ይብል ማለት እዩ ስም እግዚአብሔር አምላክ ተመስገነ ይሁን መበል ሳልሳይ ኣገዳስነት ትንሳኤ ኢየሱስ ክርስቶስ ኣብ ምድሓና ድማ ኣብ ማሕበሩ ዝዓይ ዝነበረን ዘሎን ሓይለ ኣምላኽ ብትንሳኤ ኢየሱስ ክርስቶስ ኣባና ዝፈሰሰ እዩ መንፈስ ኣምላኽ ወይ ድማ ናይ ትንሳኤ መንፈስ መንፈስ ቅዱስ ዘድሕነና ጥራይ ዘይኮነ ድሕሪ ምድሓና ከዓ ኣምላኽ ብዝኸብረሉ ህይወት ክንመላለስ ይኽእለና ማለት እዩ ስለምንታይ ብዙሕ ሰብ ንክርስቶስ ኢየሱስ ጎይታን መድሓንን ገይሩ ክቕበል ከሎ ኣብ ህይወቱ ለውጢ ዝመጽእ ኣብቲ ውሽጢ ለውጢ ስለ ዝኾነ እዩ ኣብቲ ውሽጢ ዝመጸ ትንሳኤ ስለ ዘሎ እዩ ስለዚ ኣብ ማሕበሩ ዝዓይ ዝነበረ ኣብ ቀዳማይ ክፍለ ዘመን ይኹን ካብኡ ጀሚሩ ክሳዕ ዳግማይ መጽኣት ኢየሱስ ክርስቶስ ኣብ ኣመንቲ ዝዓይ ናይ ትንሳኤ መንፈስ ከኣለ ማለት እዩ በዚ ናይ ትንሳኤ መንፈስ ከኣይና ንእግዚአብሔር ኣምላኽ ክነኽብሮ ንሱ ዝኸብረሉ ህይወት ክንመላለስ ንኽእል ብገዛእ ግብርና ምድሓና ክንዕቅብ ኣይንኽእል ኢና ብገዛእ ክእለትና ብገዛእ ዓቕምና እምነትና ክንዕቅብ ኣይንኽእል ኢና ክንሕሉ ይንኽእል ኢና ኣምላኽ ብዝኸብረሉ ህይወት ክንመላለስ ኣይንኽእል ኢና ኩሉ ካብኡን ብኡን ንኡን እዩ ስም እግዚአብሔር ኣምላኽ ተመስገነ ይሁን ስለዚ እዚ ናይ ትንሳኤ ሓይሊ ሎሚ እውን ኣምላኽ ብዝኸብረሉ ህይወት ክንመላለስ ከም ዝድግፈና ድማ ማለት እዩ ብዛዕባ እዚ እውን ኣብ ፊልጵ ምዕራፍ 3 ጥቕስ 10-11 ከምዚ ይብል ማለት እዩ ብዝኾነ ኮይኑ ናብ ትንሳኤ ሞታት እንተኣርከብኩ ኢለ ብሞቱ እና መሰልክዎ ንኡን ሓይሊ ትንሳኤኡን ሕብረት መካረኡን ምእንቲ ክፈልጥ ኩሉ ከም ወፃዕ ቆፅሮ ኣለኹ ኢሉ ማለት እዩ ስለዚ እንታይ ይብለና ኣሎ ማለት እዩ ንኡን ሓይሊ ትንሳኤኡን ሕብረት መካረኡን ምእንቲ ክፈልጥ ኩሉ ከም ወፃዕ ቆፅሮ ኣለኹ ስለዚ ጳውሎስ ሕጂ ብዛዕባ ምድሓን ጥራይ ዘይኮነ ነቲ ሓይሊ ትንሳኤኡ ድማ ክምኮሮ እደልለኹ ኣብዚ ህይወት ኣብዚ ምድሪ ክነብር ከለኹሲ ነዚ ህይወት እዚ ከስተማቕሮ ኣነ እውን ክምኮሮ ኣነ እውን ክጥዕሞ በቲ ህይወት እቲ ክመላለስ ይብል ኣሎ ማለት እዩ ስለዚ ኣብዚ ምድሪ እዚ ክንነብር ከሎና ነዚ ናይ ትንሳኤ
መንፈስ ነዚ ናይ ትንሳኤ ሓይሊ ክንጾምዖ ይግባአና ማለት እዩ ከም መጠን ነዚ ናይ ትንሳኤ ሓይሊ ዝጸማእናዮ ዝደለናዮ እዚ ናይ ትንሳኤ ሓይሊ ኣብ ህይወትና ይሰርሕ መጀመርያ የድሕነና ድሓር ከዓ ኣምላኽ ዝኸብረሉ ህይወት ክንመላለስ ከዓ ይድግፈና ማለት እዩ ስም እግዚአብሔር ኣምላኽ ዝተመስገነ ይኹን ስለዚህ ጳውሎስ እንታይ ዝብል ዘሎ ማለት እዩ ነዚ ህይወት እዚ ንኽምኮርሲ ንኹሉ ከም ወጽዓ ቆጽረለኹ ከም ጓሓፍ እቆጽረለኹ ኢሉ ማለት እዩ ካብዚ ናይ ትንሳኤ ሓይሊ ንኽተርፍ ዝገብረኒ ዘበለ ኩሉ ከም ጓሓፍ ቆጽረለኹ ይድርብየ ኣለኹ ካብ ኩሉ ንላዕሊ እዚ ናይ ትንሳኤ ሓይሊ ይሕሸኒ ንኡ ክምኮር ብኡ ክመላለስ ይሕሸኒ ዝብል ዘሎ ማለት እዩ ምርጩ እዚ ዝገበረ ሰብ እዩ ስለዚ ከዓ እዩ ብናይ ትንሳኤ ሓይሊ ንጎይታ ከገልግል ዝበቃዐ እምበር ብገዛእ ክእለቱ ይኮነን ብገዛእ ዓቕሚ ይኮነን ስለዚ ንሕና እውን ድሕሪ ምድሓንና ምክንያቱ እቲ ምድሓን ንባዕሉ ኣብዚ ምድሪ እንቕበሎ ውህበት ኣምላኽ ስለ ዝኾነ ድሕሪ ምድሓንና ኣምላኽ ብዝኸብረሉ ህይወት ክንመላለስ ተዳ ኮይና ከም መጠን ምስ መንፈስ ቅዱስ ምስ ናይ ትንሳኤ ሓይሊ ሕብረት ዝገበርናን ዘጸማዕናየን እዩ ማለት እዩ እዚ ድማ ከምቲ ዝበልናዮ ምስ ብትንሳኤ ኢየሱስ ክርስቶስ ኣብ ማሕበሩ ፈሲሱ ማለት እዩ መጀመርያ እዚ ናይ ትንሳኤ ሓይሊ ኣብ ኢየሱስ ዓዩ ድሕሪ ድማ ኣብ ማሕበሩ ክሳዕ ሎሚ ድማ ኣብ ኩሉ ዘመናት ይዓየ ኣሎ ስለዚ ትንሳኤ ኢየሱስ ክርስቶስ ኣብ ምድሓንና ወይ ከዓ ኣምላኽ ብዝኸብረሉ ህይወት ክንመላለስ ኣገዳሲ ዶ ዋ ኣገዳሲ እቲ ኣምላኽ ብዝኸብረሉ ኣቦ ብዝኸብረሉ ህይወት ክንመላለስ ኣባና ዝፈሰሰ ናይ ትንሳኤ መንፈስ ብትንሳኤ ኢየሱስ ክርስቶስ ኣባና ዝወሓዘ ማለት እዩ ኣብ ኤፌሶን ምዕራፍ 1 ጥቕሲ 19 ክሳዕ 20 ከም ይብል ማለት እዩ ኣምላኽ ንክርስቶስ ካብ ሞታት ኣተንስኡ ኣብ የማኑ ኣብ ሰማያት ምስ ኣቐመጦ ኣብታ እትመጽእ እውን እምበር ኣብዚ ዓለም እዚኣ ጥራይ ዘይኮነ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ስመ ዘበለ ስምን ምስ ኣርኣሶ ነቲ ሕልፊ ዘለዎ ዓብዩ ሓይሊ ኣባና እናኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ ኢሉ ማለት እዩ ስለዚ መጀመርያ እዚ ናይ ትንሳኤ ሓይሊ ኣቦ ንወድን ኢየሱስ ክርስቶስ በዚ ናይ ትንሳኤ ሓይሊ ገይሩ ከም ዘተንስኦ ኣምላኽ እቲ ሓይሊ ኣምላኽሲ ናይ ትንሳኤ ሓይሊ ተባሂሉ ዝጽዋዕ ስለዚ ንወድን ኢየሱስ ክርስቶስ በዚ ናይ ትንሳኤ ሓይሊ ገይሩ እንታይ ገይርዎ ኣተሲእዎ ሕጂ ጳውሎስ እንታይ ይብል ኣሎ እዚ ናይ ትንሳኤ ሓይሊ ንኢየሱስ ክርስቶስ ካብ ሞታን ኣተንሲኡ ከምኡ ከዓ ሎሚ ኣብቶም እንኣምን ዘሎና ዝዓይ ዘሎ እዚ ናይ ትንሳኤ ሓይሊ እዩ ስለዚ ነዚ ናይ ትንሳኤ ሓይሊ እዚ ክትፈልጥዎ ጽልየልኩም ኣለኹ ኢሉ ማለት እዩ ምክንያቱ ዘይትፈልጦ እንተደኣ ኮይንካ ዘይንፈልጦ እንተደኣ ኮይንና ክንጾምዖ ክንደልዮ ኣይንኽእልኒ ኢና ንሓደ ነገር ምድላይሲ ኣገዳስነት ናይቲ ነገር ክሳዕ ክንደይ ዕዙዝ ምዃኑ ካብ ምፍላጥ እዩ ዝጅምር ስለዚ ነዚ ናይ ትንሳኤ ሓይሊ ኣባና ኣብ እንኣምን ዘሎና ዝዓይ ክትፈልጥዎ ጽልየልኩም ኣለኹ እዚ ናይ ትንሳኤ ሓይሊ ኣባኹም ዝዓይ ዘሎ እዚ ናይ ትንሳኤ ሓይሊ ኣባና ዝዓይ ዘሎ እዩ ዝብል ዘሎ ማለት እዩ ኣብ ኢየሱስ ክርስቶስ ጥራይ ዘይኮነ ኣባና ኣብ ማሕበሩ ዝዓይ ዘለውን እዚ ናይ ትንሳኤ ሓይሊ እዩ ኣብ ኢየሱስ ክርስቶስ ጀሚሩ ኣብ ማሕበሩኻ ይቐጽል ኣሎ ስለዚ ኣገዳስነት ትንሳኤ ኢየሱስ ክርስቶስ ኣብ ብህይወት ኣምላኽ ብዝኸብረሉ ህይወት ንኽንመላለስ ንኣና ኣገዳሲ ዶ እዋ ኣገዳሲ ማለት እዩ መበራብዓይ ኣገዳስነት ትንሳኤ ኢየሱስ ክርስቶስ ኣብ ምድሓንና ከዓ ናይ መወዳእታ ትንሳኤ ኣመንቲ ከም ትንሳኤ ጎይታና ኢየሱስ ክርስቶስ እዩ ክኸውን ናይ መወዳእታ ትንሳኤ ናይ ኣመንቲ ከም ትንሳኤ ናይ ጎይታና ኢየሱስ ክርስቶስ እዩ ክኸውን ስለዚ ሞት መወዳእታ ናይ ቅዱሳን ከም ዘይኮነ ድሕሪ ሞት ተስፋ ከም ዘሎ ትንሳኤ ከም ዘሎ ድማ ቃል ኣምላኽ ይነግረና ማለት እዩ ከምቲ ጎይታና ኢየሱስ ክርስቶስ ካብ ሞት ዝተንስአ እቶም ብኡ ዝኣምኑ ድማ ንናይ ዘለዓለም ህይወት ክትንስኡ እዮም እቲኣቶም ንናይ ዘለዓለም ፍርዲ ክትንስኡ እዮም እቶም ብኡ ከለው ዝሞቱ ድማ ንናይ ዘለዓለም ህይወት በዚ ናይ ትንሳኤ ሓይሊ ብክቡር ስጋ ክትንስኡ እዮም ከምቲ ጎይታና ኢየሱስ ክርስቶስ ብክቡር ስጋ ኣብ ሳልሳይ መዓልቲ ዝተንስአ እቶም ብኡ ዝኣመኑ ድማ በዚ ክቡር ስጋ ክትንስኡ እዮም ብዛዕባ እዚ እውን እንታይ ብለና ኣብ ቀዳማይ ቆሮንጦስ ምዕራፍ 6 ጥቕሲ 14 ኣምላኽ ድማ ከምቲ ንጎይታና ዘተንስኦ ንኣና እውን ብሓይሉ ከተንስአና እዩ ከምቲ ንኢየሱስ ክርስቶስ ንጎይታና ዘተንስኦ ንኣና እውን ከተንስአና እዩ ስለዚ እዚ ተስፋ እዚ ዘለና እዚ ውሕስነት እዚ ዘለና
ዘይልወጥ ቃል ጽኑዕ ዝኾነ ቃል ስለዚ ኣማን እንታይ ይኸውን ወላ ክመውት ከሎ ብተስፋ ይመውት መንፈሳይን ነፍሳይን ሕጂ ናብ ጎይታ ክኸይድ እዩ ስጋይ ድማ ብመወዳእታ ዘመን ብኽቡር ስጋ ክትንስእ እዩ እዚ ተስፋ እዚ ስለ ዘለዎ ክመውት ከሎ ኣብ ጭንቀት ኣብ ጓሂ ኣብ ሓዘን ኮይኑ ኣይኮነን ዝመውት ስለዚ ሓወይ ሓፍተይ ብሓቂ ነዚ ተስፋ እዚ ሓረርታና እዚ ተስፋ እዚ እንተደኣ ኮይኑ ጎይታ ኢየሱስ ክርስቶስ ስለና ዝኸፈሎ ዋጋ ስለና ዝሓለፈ መድረኻት ከነስተውዕል ይግባእ እዚ ክንዲዚ ማዕልያ ዘይብሉ ዋጋ ይተኸፊልና ስለዚ ትንሳኤናውን ንትንሳኤ ኢየሱስ ክርስቶስ ከም ዝመስል ነጊርና ኣሎ ማለት እዩ ኣብ ቀዳማይ ተሰሎንቄ ምዕራፍ 4 ጥቕስ 14 ከም ዝብል ማለት ኢየሱስ ከም ዝሞተን ከም ዝተንስአን ኣሚንና እንተኾንና ከምኡውን ኣምላኽ ነቶም ብኢየሱስ ዝደቀሱ ምስኡ ከምጾኦም እዩ ኢሉ ሕጂ እንታይ ይብል ኣሎ ኣመንቲ ተሰሎንቄ ቁርብትለይ ብዛዕባ ትንሳኤ ሙታን ዝምልከት واحد فلتات سلا زنبرهم قرب مدنجارات دنجرجر سلا زنبرهم انتهي بلوم على باولوس يسوع كريستوس كم زموتن كم زتسأن آمين نانتخوينا آمينكم ديخم يسوع كريستوس سي ميتون كم زتسأن آمينكم ديخم وبلوم على انت دعاء آمينكم تدعوينكم يسوع سلا حتياتنا ميتو سلا تتقنا كم زتسأن آمينكم تخوينكم اتهم بقويتها زموتو نساتهم انتهي كونيم كتسيهم كم تنسى زتسأن نساتهم كتسيهم ስለዚህ ንሳቶም እንታይ ኮን የሚልኩም ሲ አይቱ ጉሃዩ አይቱ ሕዘኑ እዮም ይዝብሎም ዘሎ ምክንያቱ ኣመንቲ ተሰሎንቄ እዞም ቅድሚ ምጽአት ኢየሱስ ክርስቶስ ዝሞቱ ኣመንቲስ እንታይ ኮን እዮም ኢሎም ባኣታቶም ይሓስቡ ነይሮም ና ጳውሎስ ታይ ብሎም ኣሎ ከምቲ ጎይታ ኢየሱስ ክርስቶስ ዝተንስአ እቶም ኣቀዲሞም ዝደቀሱ ንሳቶም እንታይ ኮን እዮም ክትስዮም ኢንፋክት ከም ሓቅ እንታይ ዝብሎም ዘሎ ዝደቀሱ እዩውን ዝብሎም ዘሎ ዝደቀሱ ስለዚህ ቶም በክርስቶስ ኢየሱስ በስጋ ዝሞተሲ ኣብ ደቃስዮም ዘለው ኣብ ዕርፍትዮም ዘለው ስጉኦም ማለት እዩ ነፍሶምን መንፈሶም ግን ኣብ ቅድሚ ጎይታ ይዘሎ ካብታ በስጋ ዝሞትናላ መዓልቲ ኣብ ምጽንናዕ ኣብ ስፍራ ምጽንናዕ ናብ ጎይታ ኢና ንኸይድ ስጋና ድማ መወዳእታ ዘመን ይትንስእ ሓደ ኻን ሓብር ማለት እዩ ስለዚህ ኣብዙን ክትስእዮም ኢሉ ኣሹራንስ ውሕስነት أملاخ نتوم بودن زأمنو كسع كندي وحوس زخونة تسفى زي الناوت زي الوقت تسفى كم زلهم كأنجر على مالتيو أب كلا يقولن توس معرف 4 تقصي 10 4 نون جناخه اتنقويتانا يسوع كريستوس اتنقويتانا يسوع زتنسو نعناون مسؤو مس يسوع كم زتنسأنا أمم مساخاتكم أب قدميو كم زقومنا النافلتنا كمتي أمينة سلزة تزاربكو زبل صحف زلوا اتحاد منفس أمنت كابزه اللوانا نحنا دمنا أمن سلزة ونزارب على نايل مالتيو سلزة أبزي انتهي بالله جناخ اتين نقوي تانا يسوع زتنسأ نعناون مس يسوع كم زتنسأنا أمه أبقد مئكم النقوم أبقد ما أبوكم النقوم سلزة انتسينا سجانا اختسيو مباركس تي ناي مودعتا تنسى ناي امنتي ون تنسى السغا ناي امنتي كم تنسى ناي غويتا يسوع كريستوس كم زخون انغرنا له معناتيو سلازي تنسى يسوع كريستوس اب مدحنا اگداسو دو اگداسي مدحنا ناي سغانا اب مودعتا زمان زفصم بزي ناي تنسى منفسيو كبرن እግዚአብሔር አምላክ ይሁን እንባርከስ مدحنا كسع كندزي مدرخات ناي غويتا يسوع كريستوس زتقلبيو مدحان نايدك سبات هيوت يسوع كريستوس طليبو موت يسوع كريستوس طليبو تنسى يسوع كريستوس كا طليبو معناتيو نزي ثلاثه مدرخات نزي ثلاثه فصاميات زخافللنا دما حدا غويتا يسوع كريستوس يو نانا نمدحان بزي ثلاثه مدرخات زحلفه ولا حدا كو يلن سلا وانجيل سلا حقي سماعتات كو انت هلو نساتهم انت وانجيل انت حقي حق انتان كي عمص حق انتان كي عمصص اب زمانو وانجيل انتان نخسفح سلا سم غويتا سلا وانجيل يوم واغا كفيلهم سلا حطيات زموت نبي حواريا غن ولا حدا يلن سلا حطياتنا زموت ملأخون يلن سلازي سلا حطياتنا بزي مدرخات زحلفه حدا غويتا يسوع كريستوس يو سلازي تسفا مدحنا نسو اب زخفلو واغا استحصريو ابو طراينا كن وكل زغبانا نحنا سلا مدحنا نزو واغا زخن كفل سلا زي كالنا كايو غويتا يسوع كريستوس
ስለ ምድሓንና ዚ ዋጋ ዝኸፈለ ምድሓን ክሳዕ ክንድዚ ክቡር ስለ ዝኾነ ክሳዕ ክንድዚ ዋጋ ድማ ምኽፋል ተገቢእዎ ማለት እዩ ምድሓንና ክሳዕ ክንድዚ ዋጋ ዝጠልብ እዩ ስለዚ ስለ ምድሓንና ሙሉእ ብሙሉእ ጎይታ ኢየሱስ ክርስቶስ ኣብ ዝኸፈለ ዋጋ ክንወከል ይግባእ እዚ ከም ድሌትና ንመላለስ ኣይኮንኩን ዝብል ዘለኹ ከም ድሌትና ንመላለስ ኣይኮንኩን ዝብል ዘለኹ ብርግጽ መጽሓፍ ቅዱስ ብዛዕባ ምድሓን ይዛረብ ብዛዕባ ድሕሪ ምድሓንና ድማ ከመይልና ክንመላለስ ከም ዝግባእ ከዓ ይዛረብ እዩ ብዙሕ ሳዕ ኣብ መንጎ ምድሓንን ናብራን ዘሎ ፍልሊ ጽቡቕ ጌርና ይንፈልጦን ኢና ዝበዛሕና ሰባት ወላ ተኸተልቲ እምነት ክርስትና ኣብ መንጎ ከመይ ኢልና ንድሕን ዝብል ሕቶን ድሕሪ ምድሓን ከመይ ኢልና ክንነብር ይግባእ ናብ ጎይታ ክሳዕ እንኸይድ ከመይ ኢልና በትጸቢብ መንገዲ ክንመላለስ ይግባእ ብዛዕባ ዝብል ፈሊና ኣይንፈልጦን ኢና ነቲ ኣብ መጽሓፍ ቅዱስ በቲ ሓደ ሸናኽ ገሊኡ ጥቕስታት ከመይ ኢልና ክንድሕን ከም ዝግባእ ይነግረና ማለት እዩ እቲ ካልእ ጥቕስታት ድማ ድሕሪ ምድሓንና ከመይ ኢልና ክንመላለስ ከመይ ኢልና ክንነብር ከም ዝግባእካ ከመይ ብእምነት ክንመላለስ ከም ዝግባእ እምነትና ዓቂብና ክንመላለስ ከም ዝግባእካ ይነግረና ማለት እዩ ሕጂ ነዞም ብዛዕባ ከመይ ክንመላለስ ከም ዝግባእ ናብ ጎይታ ክሳዕ ንኸይድ ከመይ ኢልና ክንመላለስ ከም ዝግባእ ከመይ ክንነብር ከም ዝግባእ ከመይ ንኣምላኽ ክነኽብሮ ከም ዝግባእ ዝገልጹ ጥቕስታት ናብ ምድሓን ንወስዶም እሞ እንታይ ንብል ምድሓን ብጽቡቕ ግብርና እዩ ብጽቡቕ ኣካይዳና እዩ ንብል ማለት እዩ ንኣብነት ብዛዕባ ናብራ መጽሓፍ ቅዱስ ብርሃን ዓለም ኢኹም ጨው ዓለም ኢኹም ይብለና ጨው ኮይንኩም ተመላለሱ ብርሃን ኮይንኩም ተመላለሱ ፍጹማን ኩኑ ቅዱሳን ኩኑ እብለና ማለት እዩ እዚ ናብራ እዩ ናብራ ግን ድሕሪ ምድሓንና ምድሓን ኣምላኽ ምስ ተቐበልና እንነብሮ ህይወት ማለት እዩ ብርግጽ እግዚአብሔር ንሱ ብዝኸብረሉ ህይወት ክንመላለስ ይጽበየና ዶ ዘረባ ይብሉን ወይ ይጽበየና ትእዛዝ እዩ ነጊርና ኣሎ ብዛዕባ ከመይ ኢልና ንድሕን ዝብል ግን ሙሉእ ብሙሉእ ጎይታና መድሓንና ኢየሱስ ክርስቶስ ኣብ ዝኸፈሎ ዋጋ ብምውካል ኢና ንድሕን ኣብዚኣ ንውስኾ ግብሪ ዝበሃል የለን ግብርና ኣብ መስቀል ዘሸንክር ኣብ መስቀል ዘስቅል ዳንበር ዘድሕን ግብሪ የብልናን ንጎይታ ኢየሱስ ክርስቶስ ኣብ መስቀል ዘሸንከሮ ግብርና እዩ ስለዚ ሰብ ብዛዕባ ምድሓን ከመይ ኢሉ ምድሓን ኣምላኽ ይቕበል ንዝብል ሙሉእ ብሙሉእ ጎይታና ኢየሱስ ክርስቶስ ኣብ ዝኸፈሎ ዋጋ ብምውካል እንረኽቦ ውህበት ጸጋ ኣምላኽ እዩ ድሕሪ ምድሓንና ግን መጽሓፍ ቅዱስካ ብንጹር ከመይ ክንመላለስ ከም ዝግባእ ከመይ ብእምነት ክንመላለስ ከም ዝግባእ ከመይ ብእምነት ምድሓንና ዓቂብና ክንመላለስ ከም ዝግባእካ ብንጹር ይነግረና እዩ ብዛዕባ ናብራ ነገረና እዩ ነቲ ናይ ናብራ ጥቕስታት ምስ ናይ ምድሓን ጥቕስታት ግን ክንሓዋውሶ የብልናን ኣብዚ ግን ኣተኲርና ንዛረበሉ ዘለና ከመይ ኢልና ንድሕን ብዛዕባ ዝብል እዩ ማለት እዩ ነዛ ቀዳመይቲ ሕቶይና ንምልስ ዘለና ስም እግዚአብሔር ኣምላኽ ዝተመስገነ ይኹን ስለዚ ንሎም መዓልቲ ኣብዚ ያእኽለና ቅዱስ እግዚአብሔር አቦ በጎይታ በመድኃኒና በኢየሱስ ክርስቶስ ስም ንስምካ ነመስግኖ አለና እግዚአብሔር አምላኸይ በሁሉ ነብሐቂ ናአና ንምድሓን ንወድኻን ኢየሱስ ክርስቶስ በዞም መድረኻት እሕሊፍካዮ ምድሓንና ድማ ክሳዕ ክንደይ ክቡር ዋጋ ዝጠለበን ዝሓተተን ምዃኑ እግዚአብሔር አቦ ካብዝ ንርዳእ ስለዚ ክቡር ዋጋ ነመስግነካ ንሕና ድማ እግዚአብሔር አቦ ነዚ ዝተኸፍለ ዋጋ ኣውንታዊ ምላሽ ክንህብ ክንድዚ ዋጋ ተኸፊልና ከሎ ዕሽሽ ኢልና ልብና ኣትሪርና ክሳድና ኣትሪርና ከይንመላለስ ንልብና ንስኻ ክትረትዖ باسم ኢየሱስ ክርስቶስ ኣባኻ ንውከል እግዚአብሔር ስለ ኩሉ ነገር ተመስገን باسم ኢየሱስ አሜን